እዚ ኣብ ሰሙን ሓደ ግዜ ኣብ ሃርሞኒ ሚድያ ብናስሮቪች እናተዳለወ ዝቐርብ ፍልስፍናን ሕብረተሰብን ዝተሰምየ መደብ እዩ። ኣብዚ መደብ ኣብ ማሕበራዊ፣ ፖለቲካውን ባህላውን መስተጋብርና ኣገደስቲ ዝበሃሉ ኣምራት እናተላዕሉ ከም እነስተንትነሎም፣ ዓሚቑና ክንሓስበሎምን ሕቶታት ናይ ምሕታትን ነቐፌታዊ ኣተሓሳስባ ከነማዕብልን ዝድርኹ ጽሑፋት ይቐርብሉ። እምበኣር ክቡራት ሰማዕትና፣ ሕጂ ብቐጥታ ናብ ዝተዳለወ መደብ ክነሕልፈኩም ኢና። ሰናይ ምክትታል። ሰብ ማሕበራዊ እንስሳ እዩ ክበሃል ብተደጋጋሚ ሰሚዕና ኣሎና። እዚ ማለት ሰብ ንበይኑ ተነጺሉ ህላዊኡ ከውሕስን ክሰርርን ኣይኽእልን እዩ ማለት እዩ። እንተኾነ ግና ሰብ ካልእ ገጽ እውን ኣለዎ። ስሱዕን ንውልቀይ ባህልን እውን እዩ። ነዚ ክልተ ተጻራሪ ባህርያት ጸይሩ እዩ ዝነብር ሰብ። ብዘይ ካልኦት ሰባት ክነብር ኣይኽእልን። ይኹን እምበር ንስለ ካልኦት ብምባል ውልቃዊ ባህጉን ሸውሃቱን ክጥንጥን እውን ፍቓደኛ ኣይኸውንን። እዚ ኣዝዩ መሰረታዊ ባህሪ ወዲ ሰብ እዩ። ኣድላይነት ፖለቲካ እምበኣር ካብዚ እዩ ዝብገስ። ሰባት ናብ ፖለቲካ ክኣትዉ ዝገበረ መባእታዊ ሓሳባት ብኸምዚ ዝስዕብ ክጽሞቕ ይኽእል እዩ። ተጻራሪ ረብሓታት ክህልወና ይኽእል እዩ፣ ግና ናብ ጎነጽ ዘእቱ የብልናን። ኣብ ክንዲ ጸዓትና ኣብ ጎነጽን ዘየድሊ ጽርድን ዝሃልኽ፣ ንረብሓ ኩልና ብዝውዕል መንገዲ ዘይነሕብሮ። ካብ ፍርሂ፣ ኲናትን ባርባራውነትን ወጺና ብጭውነት ዘይንነብር ዝብል ስልጡን ሓሳባት እዩ ንፖለቲካ ወሊዱ። መንግስቲ ዝቐውም እምበኣር ብቐንዱ ነዚ ሁልቁ መሳፍርቲ ዘይብሉ፣ ጸረ ንሓድሕዱ ዝገራጮ ረብሓታት እኩባት ውልቀ ሰባት ወይ ህዝቢ ብሕጊ ንምምሕዳር ጥራይ እዩ። ሰባት ብውልቃዊ ባህጎም እዮም ዝድረኹ። ፖለቲካ ግና ናይ ሓባር መድረኽ ይፈጥረሎም። ኣብ ክንዲ ብዕሙት ደመ ነፍስን ባህርያዊ ድፍኢትን ኣብ ምዕቡል ባህልን ስልጣነን ንኽዓስሉ ናይ ሓባር ባይታ የጣጥሓሎም። ፖለቲካ ኣብ ቅድሚ ዓይንኻ ዝስራሕ ህያው ታሪኽ እዩ። ቁም ነገር ፖለቲካ ብጥቕሉሉ እምበኣር እዚ እዩ። ኣብ ፖለቲካ ተገዳስነት የብለይን ዝብለካ ሰብ እንተረኺብካ፣ ኣብ ምንም ነገር ተገዳስነት ከም ዘይብሉ ጌርካ ቁጸሮ። ምኽንያቱ ካብ መቓን ፖለቲካ ወጻኢ ዝኽሰት ምንም ነገር የለን። ካብ ዋጋ ባኒ ክሳብ ብከላ ኣየር ኩሎም ፖለቲካዊ ዛዕባታት እዮም። ፖለቲካ ፍልልያትካ ብምጽውዋር ብሓባር እትነብረሉ ጥበብ እዩ። እቲ ዝቐውም መንግስቲ ስልጣኑ ካባኻን ካልኦት ሚልዮናት ከማኻን እዩ ተረኪብዎ። ስለዚ ድማ ነቲ ንረብሓ ኩልኹም ዘገልግል ሕጊ ከፈጽምን ክከላኸልን እንተዘይኮይኑ ካልእ ሓለፋ ክህልዎ ኣይኽእልን። ነዚ ዝጥሕስ መንግስቲ ዝኣተዎ ቃል ኪዳን ስለ ዘይሓለወ ይእለ፣ ብኻልእ መንግስቲ ድማ ይትካእ። እዚ ንቡር መስርሕ ፖለቲካዊ ህይወት እዩ። ብዘይ ፖለቲካ ዝህሉ ህይወት ግና ብዘይ መለሳ ዘይውዳእ ኲናትን ሕጊ ጫካን እዩ። ፖለቲካ እምበኣር ምኽታም ኲናትን መጀመርታ ስልጣንን እዩ። ፖለቲካን ስልጣንን ኣይነጻጸላን እየን። ሕጊ ዘውጽእን ዝእዝዝን ዘሎ መን እዩ? ስልጣን ብቐንዱ ናይ መን እዩ? ናይ ሃጸይ፣ ናይ ውልቀ መላኺ ወይስ ናይ ህዝቢ? እዚ ድዩ እቲ ብዘየገድስ፣ እቲ ዝገዝኣና ስልጣን ይፈላለ እዩ። ኣብ ገሊኡ ሃገራት ኣጸቢቑ ሰረት ዘማዕበለ ህዝባዊ ስርዓት ኣሎ። ምዕቡል ዴሞክራሲያዊ ስርዓት ዘይብለንን ምስ ውልቀ ምልኪ እናተቖራቐሳ ዝነብራን እውን ኣለዋ። ንመን ክንግዛእ ከም ዘሎና ክንመርጽ ብእኩብ ናባና ዝግደፍ መሰል እዩ። እዚ ድማ እዩ ንፖለቲካ ኣዝዩ ኣገዳሲ ክፋል ማሕበራዊ ህይወትና ዝገብሮ። ፖለቲካ ብቐንዱ ናይ ዘይሰማምዑ፣ ዝጋጨዉን ዝቃረኑን ሓሳባት ዓውደ ኲናት እዩ። ምሉእ ብምሉእ ንሰማማዕ እንተንኸውን እሞ ፖለቲካ ኣይመድለየናን። እዚ ግና ምሉእ ብምሉእ ተጓኒኻ በብውልቅኻ ምኻድ ማለት እውን ኣይኮነን። ፖለቲካ ምስ ፍልልያትናን ዘይዕረቑ ዝመስሉ ሓሳባትናን ናብ ሓደ ዓውዲ የቕርበና። ብኣዝዩ ስልጡን ኣገባብ ከኣ የቃልሰና። ተማጒቱ እተዓወተ ናይ መሪሕነት ስልጣን ይርከብ። እቲ እተሳዕረ ስነ ሓሳቡ ብዝበለጸ ቃንዩ ንዝመጽእ ፖለቲካዊ ግጥም ይዳሎ። ፖለቲካ ዘይውዳእ ደም ኣልቦ ቅልስ እዩ። ካብ ደንበ ሰላማዊ ውድድር ወጻኢ ዝግበር ጎነጽን ዓመጽን ግና ምስ ፖለቲካ ዘራኽብ የብሉን። ፖለቲካ እቲ ዝሰልጠነ ኣገባብ መፍትሒ ግርጭታት እዩ። ሕጊ ጫካን መጎተ ሓይልን ምስ ፖለቲካ ዘራኽብ የብሉን። ጎነጽ ደግሲ ቅድመ ፖለቲካዊ ህይወት ወዲ ሰብ እዩ። ሰብ ብሕጊ ጫካ ሰኪሑ ናብ ፖለቲካ ቅድሚ ምስግጋሩ እቲ ዝሓየለ ድላዩ ዝገብረሉ ባርባራውነት፣ ሕነ ምፍዳይን ጎነጽን ዝመልኦ ኣዝዩ ሕሱም ህይወት እዩ ዝመርሕ ነይሩ። ፖለቲካ ነዚ ሙሉእ ብሙሉእ ይጻረር። ኣብ ክንዲ ጸብደል ጉልበት፣ ጸብደል ሓሳባት ይቐድም። ሓሳባት ብሓሳባት ይበልሑ፣ ዝበለጸ ሓሳባት ከኣ ይወልዱ። ሓቀኛ ፖለቲካ ኣብ ዝነገሰሉ ስርዓት ጽባሕ ካብ ሎሚ ዝሓሸት እያ ትኸውን። ስልጣነ ይውነን። ሰብ ምስ ሰቡ ጥራይ ዘይኮነ ምስ ባህሪ እውን ተሳንዩ ዝነብረሉ ኩነታት ድማ ይፈጥር። ስልጡን ፖለቲካዊ ምሕደራን ኩለንትናዊ ብልጽግናን ወዲ ሰብ ዘይነጻጸሉ ኩነታት እዮም። እቲ ሓደ እንተዘየሎ እቲ ካልእ ክህሉ ማለት ዘበት እዩ። ብመሰረቱ ፖለቲካ ኣብ ዙርያ ክልተ ሕቶታት እዩ ዝንቢ። ብኸመይ ብሓባር ንነብር? ብሓባር ናይ ምንባርና ዕላማኸ እንታይ እዩ? ዝብላ። ሃገርነት ንወርቃውያን ሸቶታት ሰብኣውነት መጋበርያ ንኽኸውን እዩ ዝፍጠር እምበር ባዕሉ ናይ መወዳእታ ሽቶ ክኸውን ኣይክእልን እዩ። ሃገር ትፈጥርን ትዕቅብን ንስለ ፍትሒ፣ ዴሞክራሲ፣ ልምዓትን ርሁው መጻእን እምበር ዋና መሬት ኮይነ ናይ ዓደይ ፓስፖርት ሒዘ ንዝብል ኣዝዩ መባእታውን ርካሽን ድሌት ክኸውን ኣይግባእን። ብዙሕ እዋናት ዘይግቡእ ኣምልኾ ሃገርነት ኣብ መንገዲ ሓቀኛ ዕዮ ፖለቲካ ዕንቅፋት ይኸውን እዩ። ሃገር ብሰናይ ድሌት ዜጋታትን ንፖለቲካ ዕላማ ዝቖመ ትካል ኣብ ክንዲ ዝኸውን ትርጉሙ ሙሉእ ብሙሉእ ተዘሪጉ ናብ ርካሽ ኣምልኾ ይቕየር እሞ እቶም ቀንዲ ተግባራት ፖለቲካ ማለት ፍትሒ፣ ዴሞክራሲ፣ ማዕርነት፣ ራህዋ፣ ልምዓት፣ ድሕነት ወዘተ ግዳያት ይኾኑ። እቲ ሃገር ኣብ ክንዲ ንሰብኣውነት እተገልግል ብግልባጡ ወዲ ሰብ ንሃገር ዝበሃል ውልቀ መልእኽቲ ዝፈጥሮ ጣዖት ከም ዘምልኽ ይግበር።